አበ ምድር ራያ አዘቦ አዴታት ራያ ታሪኮ ያኔ ስልሶሎዋ አዴታት ከተማ መሆኒ ቆፍአ ከመተነኸት ንግስት ንህቢ አብ ሓደ አስለን እንብ ንባርነት አይፋልን መግዛት ይለን መናምል ደቀን መሪቀን ናብ ግንባር ይሰዳሎዋ አደ ትግራይ ዘአመነት ሁሉ ቃልሲ ፍጹም ንድሕት ከም ዘይምለስ ብሕራንን ጀግንነትን ክሳብ ድፋዕ ከይደን ንሰራዊት እኽሎማይ ብምቕራብ ዝዕንግላ ዘለዋ ነባሪት ከተማ ምኮኒ ወያኒቱ ወይዘሮ ኩምሓስገደ መርኣያ ህዝባዊ ኩናት ትግራይ እየን ህዝቢ ትግራይ መጨረሻኡ ተዓዋት እዩ ዋለይ ኣነ መናእሰይ ኣብ ግንባ ኣብ ፅርጋይ ኣብ ፅርጋይ ናትሰውኡ ምስራኤት ብሚድያ ማለት እዩ ኣደይ ኣነ እዚ ናርኹ ዓደ ይሞት ክኸደ ክቃለስ ኢላትኒ ክደ ተቃለስ እዛ ጓለይ ብዒላማ ትረድዋ ኣብ ርእሳ ሰርፅዋ ኣይንክርት ጓለይ መሪቐ ሰደጊ እየ መሪቐ ምሰርክዋ ግን ምንም ሽግር የውሉ መስዋእት እውን ያጋጥም እዩ መቕሰልቲ እውን ያጋጥም እዩ ትግራዋይ ድድሕሪ ትፈረክርኩ ስለዘይፈልጥ እክ ድድሕሪ ደቅና ለኸድና ብደጀን መልክዕ ዕድመ ይተፈቅድለይ ናብ ግንበር ይኸድ ይኳሻሕ ዕድመ ልሕ ዘይፈቐደለይ ብድሕሪት ኮይነ ደጀን ምስ ድድሕሪ ሰራዊት ተረኸድኩ ስንቂድ ማይን ካቐርብ እየ እዚ እውን ኣብ መስመር እዩ ዘለኹ ወይፈተኽ በቃ ከልሕ እዚ ኣደ ትግራይ ንመላምብል ደቃ መሪቓ ጥይት ብግንባርኩም እምበር ብድሕሪትኩም ከይትወቕዐኩም ኢላ መሪቓ ትሰድድ ምእንተ ህላወ ትግራይን ህዝቢ ትግራይን ምእንተ ክብርን ቅያን ተጋሩ ክትብል ናብቲ ብፅዋርነቱን ፅንዓቱን ብጀግነቱን ሳዕራይነቱን ዝልለ ተገላይ ትግራይ ናብ ድፍዑ ተፀጊዓ ወያነ ሓቦ ተስንቕ ወያኒቲ ወይዘሮ ኩማ ሓሰግድ መርኣያ ፅንዓትን ጀግንነትን ኣዴታት ትግራይ በሰለሰኻትማ ሓፈርናን ካርግቡን ኣይንሓፍሪ ሕዚ እውን ኣንስኻትም ንግንባር ኣሕና ብደጀን ኮይና ቃልስና ጠንኪርና ንኳሻሒ ንቃለሰየና እወ ልክዕ ፀላኢ ብክልተ እግርኹም ትግራዋይ ብክልተ እግሪ ክረግፅ የውሉ ኢሉ ይኳሻሕሉ እዩ ብዚ ብዚ ብክባን ዕፅዋን ትኸብናየና ንፈልጥ የና እኳ እንዳ ንሕና ዓበይቲ ኣንእስቲ ይኮነ ህፃውን ጥቁልዕና ለሚ ይፈልጥ እዩ ሰብ ደይፈልጥ ሰብ የለ ግን ኣሕና ኣይንብርከኺ ትግራዋይ እውን ትበርኩኩ ይፈልጢ ኣይንብርከኪ ብኣታቶም ኣይንብርከኪ ኣይንግዛእ ሕዝለ ኣብ ጎኒ ደቅና ድድሕርኹም ኣብ ላኣተኹምዎ ድፋዕ ላኣተና ብድንህና ዓቕሚ ሕዚ ኩ ብክባዕ ፀኩ ሕክምና የለ ምን የለ ክሽካዕ ጎዝ ክዳውንትና ላቓደና ንሕክመኩም ኢና ድድሕርኹም ንኸእል ና ሕና ከልሕ ድድሕርት ንሮ መገድሰ የለይ ኣይዘኹም ከይተሕፍርና ወይ ፈተኽ ትግራዋይ ሓፊሩ ኣይፈልጢ ተሰዒሩ ኣይፈልጢ ደይትጋደል ክጋደል ደይትቃለስ ኣብ ዓዲ ድሙን እውን ድታልሲ እንታይ ኣለዎ ንሳኸትም እጃም ስክዋፍ ኣለዎ ክቃለስ እነዎ ከይ ንሪኦኩም እያ ከብሎና ከይ ንሪኦኩም እያ ዳንኤል ክረታ ኢሉ ሎ ትግራይ የሚባል ሰው ውሉ ኳ ትግራይ የሚባል ሰው ከጭንቅላታችሁ መውጣት ኣለባቸ ከውሉና ናብራይ ንፈልጥ ጉጂ ንፈልጥ ቆልዓይ ንፈልጥ ድድሕርኹም ናመፀና ክንቃለስ ኢና ኣይዘኹም ትግራይ ትስዕር እቲ መርኣያት ዕግስትን ፅንዓትን ጀግንነትን ሰዕራይነትን ዝኾነ ተገላይ ትግራይ እታ ክብርቲ ሂወቱ ንህዝባዊ ክብርን ዓላማን ክወፊ ኣብ ቅድመ ግንባር መሽሾ ፀላኣየ ዝኳሻሕ ዘሎ ሓየ ሰራዊት ትግራይ ነታ ወላዲት ጀጋኑ ወያኔት ኣደ ትግራይ ዘሕልፉ ሓቦን ፅንዓትን ኣሎም ነቲ ህዝቢ ዘለና መስጋና ብጣዕሚ ዝገርም እዩ ምክንያቱ እንታይ እዩ ካፍታ ዝበልዓ ካፍታ ዝሰትያ ቀኒሱ እዩ ዝህበና ዘሎ ካፍታ ዝክደና ኢቪን ማለት እዩ እዛ ድፋዕ ዘለናያ ቦታ ብጣዕሚ ኣጆኻ ኣይነሕፍረካን እና ፀላእትና ኣብ ሓፅር ግዜ ክድምሰስ እዮም ዝብል ሓሳብ ኣለና ፀላእቲ ህዝቢ ትግራይ እውን ብደንብ ክርድኦ ዘለዎ ግዜያዊ ፀለልትነት ኣብ ዝረኸብሉ ዝገብርዎ ዘለዎ ግፍዒ ግልፂ እዩ ነገር ግን ናይ ሓንቲ ወፍሪያ ንሰራዊት ትግራይ ማለት እዩ ኣይኮነንዶ ኣብዘን ሒዘሞ ዝኒኦ መሬታት ካበይ ተበጊስና ኣበይ ወፂሕና እዮም ማንም ህዝቢ ዓለምን ህዝቢ ኢትዮጵያን ህዝቢ ትግራይን ዝፈልጦ እዩ ማለት እዩ ስለዚ በዚ ምንም ክጭነቐ የብሉን እቲ ህዝቢ እውን ብተረጋግአ መንፈስ ብሓንቲ ወፍሪ ፀላእትና ኣብቲ ዝምችወና ቦታ ክንድምስሶም ከም ንኽእል ምንም ክጠራጠረ የብሉን ኣብቲ እዋን ህዝብን መምሕዳርን ከተማ ምኾኒ ዝወከሉን ብተመሳሳሊ ንሓየት ሰራዊት ትግራይ ዝወክሉን ኣብ ዘስምዕዎ መደረ ኣብዚ ህዝባዊ ኩናት ደጀን ኮይነን ሂወተን ግዜአንን ጥሪተንን ጉልበተንን ቃልሲ ዝወፍያ ዘለዎ ኣዴታት ከተማ ምኾኒ መርኣያ ፅንዓትን ሓድነትን ህዝባዊ ኩናት ምዃነን ገሊፆም ንቴለቭዥን ትግራይ ዝተዋረደ ፀብፃብ ማቸ ደበሳይ ግንባር ዘዋድዎ ትግራይ